ሰማያት ኢየሩሳሌም ዘገም እናበለ ይጽልምት ነበረ። እቲ ወቅቲ መበል ሳልሳይ ዓመት ንጉስ ኢዮአቂም ኪነቲ ኩርባታትን ጥንታዊ መናድቕን ካብ ደነን ጸልማትን ዘፍርሕ ይቃላቐል ነበረ። ታዕላው ሓጺን ኣጽዋርን ብዘይ ምቁራጽ ይግስግስ። ምድሪ ንባዕላ ንፍርዲ ከም ዝተጸውዐት ይመስል ነበረ። ባቢሎን ተሲኣ ነበረት። ባቢሎን ኣብ ትነቕሓሉ ድማ መንግስታት የንቀጥቅጡ። ቅዱስ ደጌታት ኢየሩሳሌም ዝፈርሰሉ ሰዓት በጽሐ። ድምፂ ስብርባር ኣዕጫውን መንደቕን ምስ ድምፂ ብረት ተሓዋወሰ። ስም ኣምላኽ ዝሓድረሉ ቤት መቕደስ ረኸሰ። መሳፍንትን ጭዋታትን ካህናትን ብሰንሰለት ተኣሲሮም በቲ ቅድም ዝዝምሩሉ ዝነበረ ጎደናታት ተጎቲቶም ናብ ምርኮ ኣምርሑ። ብኽያቶም ብናይ ስደት ትኪ ተዋሕጠ። ኣብ መንጎኦም ድማ ሓደ መንእሰይ ነበረ። ገጹ ብዕድመ ገና ዘይተጸልወ ኮተተ፣ ግናኸ ንውሉድ ወለዶታት ዝቃላሕ ዕጫ ዝጾረ መንእሰይ። ስሙ ዳንኤል እዩ። ኢየሩሳሌም ቃልቃል ኢላ ትነድድ ኣላ። ሰማያት በቲ ኣብ ምድሪ ዝወረደ መዓት ዝሓዘኑ እንክመስሉ ብጣቓን ደመናን ተጐልቢቦም ነበሩ። ኣብ መንጎ እቲ ጨራሕ ምራሕን ምውቃዕ ኣስያፍን ድምፂ ዝዓነዉ መናድቕን ሰራዊት ባቢሎን ብዘይንሕስያ ይስጉም ነበረ። ናቡከደነፆር ንጉስ ባቢሎን ኣብ ርሑቕ ኮይኑ ይዕዘብ ነበረ። ኣዒንቱ ምሕረት ዝበሃል ኣይፈልጣን፣ ምልክን ዕብለላን ብሒትወን ነበረ። ኣብ ጎኑ ጸሓፍትን ኣማኸርትን ናይ ዕንወት ስትራቴጂ ይሕንጽጹ፣ ዝማረኽዎ ድማ ይስንዱ ነበሩ። ከምዚ ዝብል ትእዛዝ ተዋህበ። ካብታ ዝዓነወት ከተማ ብሉጻት ዝኾኑ መንእሰያት ሓሪኾም ፍለዩ። ነዚ ንጉሳዊ ትእዛዝ ንምኽባር 4 መንእሰያት ተሓርዮም ተፈልዩ። ዳንኤል፣ ሃናንያ፣ ሚሳኤል፣ ኣዛርያ። ትርኢቶምን ምስሎምን ብነፈስታ ናይ ኩናት ተደዊኑ እኳ እንተነበረ ግንባሮም ግን ከም ዓረ ጸንዐ። ሃገሮምን ባህሎምን ተመንጢሎም ናብ ምድሪ ስደት ተወስዱ። መንነቶም ኮነ ባህሎም፣ እምነቶም ኮነ ፍልጠቶም ከም ብሓዊ ፈተና ክሓልፍ ግድን ኮነ። ኣብ ሕምብርቲ ባቢሎን ምስ በጽሑ ደጌታት ቤተ መንግስቲ ከም ኣፍ ዝጠመየ ኣራዊት ተኸፍተ። ኣብኡ ኣብ ትሕቲ ስልጣን ኣሽፈናዝ ሓለቓ ሰበ ስልጣን ንጉስ ረቂቕ ዝኾነ ናይ ለውጢ መስርሕ ተጀመረ። ኣካላት ጥራይ ምቁጽጻር እኹል ኣይነበረን። ኣእምሮ ብሓድሽ ስነ ሓሳብ ክቕየድ ነበሮ። ነቶም መንእስያት ሓደስቲ ስማት ተዋህቦም። ዳንኤል ብልሻጻር ተባህለ፣ ንሃናንያ ሲድራቕ፣ ሚሳኤል ሚሳቕ ተባህለ፣ ኣዛርያ ድማ ዓብድኔጎ። እዞም ስማት ባቢሎን ባዕዳውያን ኣማልኽቲ ንምጽዋዕን መበቆላዊ መንነቶም ንምጥፋእን ዝተገብረ ፈተነታት እዩ። ኣብ ኣዳራሽ መሰልጠኒ ብጥዑም መባልዕ ስጋን ሕብስትን ሙኡዝ ወይንን ዝተመልአ ብሉጽ ሃፄያዊ መኣዲ ይቐረብ ነበረ። ዳንኤል ብትኩረት ይዕዘብ ነበረ። እቶም መግብታት ንኣማልኽቲ ባቢሎን ዝተቐረቡ መስዋዕቲ ብልዒ እዮም። እምበኣር ካብቶም ዝተቐረቡ መግብታት ዝበልዐ ነዚ ኣምልኾት ተሓዊስዎ ብጣዖታት ኣሕዛብ ተንበርኪኹ ማለት እዩ። ዳንኤል ብትብዓት ናብ ኣሽፋናዝ ቀሪቡ ብመግቢ ንጉስን ወይኑን ከይረክስ እልምነካ ኣለኹ ብሎ። ኣሽፋናዝ ተሸገረ፣ ንዳንኤል የኽብሮ ነበረ። ግና ኸዓ ሓርቆት ናቡከደነፆር ይፈርሕ ነበረ። እታ ዝነኣሰት ጌጋን ህይወቱ ሳዕቤን ከተምጻሉ ትኽእል ነበረት። ዳንኤል ኣብ መትከሉ ጸንዐ። ንገላዊኻ 10 መዓልቲ ፈትነና፣ ንበልዖ ኣሕምልትን ንሰትዮ ማይን ጥራይ ሃበና። ድሕሪኡ ወዝና ምስቲ ናይቶም ካልኦት መንእሰያት ኣረኣእዮ። እዚ ሓሳብ ኣብ ኣሽፋናዝ ተቐባልነት ረኸበ። ዓሰርተ መዓልቲ ሓለፈ። ዳንኤል ንዕሩኹን ዝያዳ ኩሎም ካልኦት መንእሰያት ጥዑያትን ሓያላትን ንቑሓትን ኮይኖም ተራእዩ። ኣሽፋናዝ በዚ ውፅኢት ተደኒቑ በቲ ንሶም ዝደለይዎ ምግቢ ክቕጽሉ ፈቐደሎም። ኣምላኽ እስራኤል ድማ ንኡምንነት እዞም መንእስያት ኣኽበሮ። ብኩሉ ፍልጠት ባቢሎናውያን ብስነ ጽሑፍን ጥበብን ዝያዳ ኩሎም በለጹ። ዳንኤል ድማ
ሓለፋእቶም ብጾቱ ፍሉይ ተውህቦ ተዓደለ ብርቅን ድንቅን ዝኾነ ውህበት ራእያት ምስትውዓልን ሕልምታት ምትርጓምን ድሕሪ ናይ 3 ዓመት ስልጠና እቶም መንእሰያት ኣብ ቅድሚ ንጉስ ቀረቡ ኣዳራሻት ቤተ መንግስቲ ንኽትኣትዎ ዘይድፈር ብወርቅን ክቡር ምስልታትን ዘገጸ ዕቤቱን ጽባቕኡን ንኽትሪኦ ዘብህግ ብርግጽ ድማ ምልክት ሰብኣዊ ሓይሊ ነበረ ናቡከደነፆር ብጥንቃቐ ተዓዘቦ ሕቶታት ሓተቱ ኣእምሮኦም ብብቕዓት ፈተኖ እቲ ርክብ ምስ ተዛዘመ ድማ እቲ ንጉስ ተንሲኡ ኣብ ኩሉ መንግስቱ ምዞም 4 ዝወዳደር ከምዘየለ ኣወጀ ኣብ ኩሉ መንግስተይ ነዞም 4 ዘርክብ የለን ኣብ መንግስተይ ዓበይቲ መዝነታት ሃቦ ዳንኤል ብፍሉይ ኣቓልቦ ንጉስ ሰሓበ ኮነ ግን ኣብ ኣዳራሻት ንጉስ ዝነበረ ቅሳነትን ሰላምን ነዊሕ ኣይቀጸለን ኣብ ውሽጢ ቤተ መንግስቲ ስውር ነገር ክንቀሳቐስ ጀመረ ስምዒት ዝህውህ ይቐርብ ነበረ ዝፋን ባቢሎን ክሳዕ ዝርብሽ ኣነቓነቑ ሓደ ህዱእ ለይቲ ናቡከደነፆር ባህሪሩ ነቐሐ ገጹ ብረሃጽ ተሓጺቡ ነበረ ትርክታ ልቡ ድማ ከም መለኸት ኣብ ኣፍ ልቡ ይሃርም ነበረ ዝረኣዮ ሕልሚ ረበሾ ኣብ ዓራቱ ብኸፉ እናስተንፈሰ ነቲ ካብ ኣእምሮኡ ዝሃስስ ዝነበረ ንጹር ራእይ ክዝክሮ ተቓለሰ ዝኾነ ግን ናብ ሰማይ ከም ዝብተን ትኪ ሃጢሙ ጠፈ ልቢ ንጉስ ዝገላብጥ ምስጢር ዝሓቖፈ ፍሉይ ሕልሚ ነበረ ጭንቀት ንነፍሱ ሃወኻ እቲ ዓብዪ ንጉስ ባቢሎን እቲ ጎይታ ሰራዊት ገዛ ሃገራትን ኣብ ቅድሚ እቲ ስውር ራእይ ዝደቐቐ ኮይኑ ተሰምዖ ነዚ ምስጢር ንኽፈትሑ ጠንቆልትን ተነበይትን ኣስማተኛታትን ከለዳውያንን ተጸውዑ ኣለዉ ዝተባህሉ ጥበበኛታት ኣብ ቅድሚ ዝፋን ንጉስ ቀረቡ ሕልሚ ሓሊመ እቲ ሕልሚ እንታይ ምዃኑን ትርጉሙ ክፈልጥ መንፈሰይ ተረብሹ ኣሎ እቶም ጠንቆልቲ ድማ ዎ ንጉስ ንሕና ገላዊኻ ኢና እሞ ዝሓለምካዮ ሕልሚ ንገረና ንሕና ድማ ትርጉሙ ክንነግረካ ኢና ኢሎም መለስሉ ናቡከደነፆር በቲ ዝረኽቦ ምላሽ ብሓረቆቱ ተቓጸለ ነቲ ሕልሚ ረሲዐዮ እየ እቲ ሕልምን ትርጉምን እንተዘይፍለጥኩምኒ ንስኻትኩም ክትስየፉ ዓባይትኹም ከዓ መደርበይ ጓሓፍ ክኸውን ፍርሒ ከም ሓዊ ኣብ ንቑስ ሳዕሪ ተላብዐ ከመይ ገይሩ እሞ ሰብ ንእምሮ ካልእ ሰብ ከምብቦ ዝኽእል ኣብቲ ኣዳራሽ ስቕታ ሰፈነ ነቲ ሕልሚ ኾነ ንትርጉሙ ክፈልጥ ዝኽእል ሓደ እውን ኣይተረኽበን ንጉስ ብጭንቀት ተዋሒጡ ኩሎም ጥበበኛታት ባቢሎን ክቁተሉ ትእዛዝ ኣመሓላለፈ እቲ ፍርዲ ወፀ ነቶም ጠቢባን ድማ ክቐትልዎም ጀመሩ ንዳንኤልን ንመሓዙትን ድማ ክደልይዎም ጀመሩ ዳንኤል ብዛዕባ እቲ ኣዋጅ ምስ ሰምዐ ንኣርዮክ ነቲ ንጠቢባን ባቢሎን ክቐትሎም ትእዛዝ ዝተቐበለ ሓለቓ ዘብዐኛታት ንጉስ ብምኽርን ብኣእምሮን መለሰሉ ቃላቱ ጽኑዕ ክነሱ ምስ ኣኽብሮት ዝመልኦ ነበረ ግን ንጉስ ስለምንታይ እዩ ክንድዚ ዝተሃወኸ ብምባል ነቲ ኩነታት ተረዲኡ ግዜ ክወሃቦ ሓተተ ሕቱኡ ተቐባልነት ስለ ዝረኸበ ድማ ምስ ኣዕርኹ መፍትሒ ንኸናዲ ተገለለ ናይ በዓላቶም ጥበብን ብልሕን ኣይመረፁን ኣብ ፍልጠቶም እውን ኣይተመርኮሱን ነቲ ካብ ንእስነቶም ኣትሒዞም ዝተምሃሩ ደኣ ገበሩ ጸለዩ ብብርኮም ተደፊኦም ናብ ኣምላኽ ሰማይ ጨርሑ ምሕረት ለመኑ ምእንቲ ህይወቶምን ምእንቲ እቶም ዝተፈርዱ ኩሎም ጠቢባን ባቢሎን ተማህለሉ በታ ለይቲ እቲኣ ሰማያት መለሰ ዳንኤል ራእይ ተቐበለ እቲ እተሰወረ ምስጢር ብሰብኣዊ ብቕዓት ዘይኮነስ ብመለኮታዊ ምግላጽ ተቐልዐ ኦ ኣምላኽ ኣቦታተይ ጥበብን ሓይልን ስለ ዝሃብካኒ أمسجنكان ودسكان الله وأملاح أبوتاتي حلم نجوس قليت كلنا أخمو أمسجنك الله بجحاتو دانيال ناب أريك أربا دمتو هدوء سلطان نبرو نتم تبنياتات بابلون أي تقتله نام نجوس وسدني أنا دما ترجم حلمو كنغري بلى أتأمامتو قرات نبرة اتي إبراو من سي
ናብ ናቡከደነፆር ክቐርብ ከሎ ኩሎም ብስቕታ ይዕዘቡ ነበሩ። ዳንኤል ኣይተጃህረን፣ እቲ መልሲ ካበይ ከም ዝመጽእ ይፈልጥ ነበረ። ዝኾነ ጥበበኛ ተነባይ ጠንቋሊ ወይ ኣስማተኛ ነዚ ምስጢር እዚ ክገልጾ ኣይክእልን እዩ። ምስጢራ ዝገልጽ ኣምላኽ ግን ኣብ ሰማይ ኣሎ። ዳንኤል ህድእ ኢሉ ንንጉስ እቲ ዝረስዖ ሕልሚ ክገልጸሉ ጀመረ። ኣብ ቃላቱ ሓደ ግዙፍ ምስሊ ቆመ። ርእሱ ወርቂ፣ ደረቱን ቀላጽሙን ብሩር፣ ከብዱን ሕቁን ናሓሲ፣ ኣጋሩ ሓጺን፣ መሓውሩ ድማ ብሓጺንን መሬትን። ንጉስ እዚ ሰሚዑ ትንፋስ መለሰ። እቲ ረሲዕዎ ዝነበረ ራእይ ድማ ብብርቱዕ ሓይሊ ናብ ዝኽሩ ተመልሰ። ዳንኤል ትርጉም ናይቲ ሕልሚ ቀጸለ። ዎ ንጉስ፣ እቲ ምስሊ ወርቂ ርእሲ ንስኻ ኢኻ። ድሕሪኻ ኻባኻ ዝንእስ መንግሥቲ ክትንስዩ፣ ድሕሪኡ ድማ ሳሳይ መንግሥቲ ነሓስ፣ ራብዓይ መንግሥቲ እውን ከም ሓጺን ዝጸንዐ ክመጽእ እዩ። ኣብ መፈጸምታ ድማ ኣምላኽ ዝቖማ ዘለዓለማዊት መንግሥቲ ክትንስያ። እዛ መንግሥቲ እዚኣ ዘለዓለም ዘይትጠፍእ ዘለዓለማዊት መንግሥቲ ክትቀውን እያ። ናቡከደነፆር ሕልሙን ትርጉሙን ምስ ሰምዐ ኣምላኻዊ ፍርሒ ንውሽጡ ባሓቶ። ኣብ ቅድሚ ዳንኤል ብግንባሩ ተደፍአ። ስቕታ ነቲ ንጉሳዊ ኣዳራሽ ሰፈኑ። እዚ ኣብ ዓለም ዝሓየለ ሰብ ልዕሊኡ ሓያል ዝኾነ ጎይታ ጎይቶት ንጉስ ነገስታት ከም ዘሎ እናተኣመነ ኣብ ቅድሚ ሓደ ተሰዲዱ ዝመጸ መንእሰይ ተንበርከኸ። ናቡከደነፆር ኣብ ቅድሚ ኩሉ ቤተ መንግሥቱ ብሓቂ ኣምላኽኩም ኣምላኽ ኣማልኽትን ጎይታ ነገስታትን ገላጺ ምስጢራትን እዩ ኢሉ ብዓብዪ ኣኽብሮት ኣወጀ። ሽዑ እቲ ንጉስ ንዳንኤል ልዕል ኣበሎ፣ ብዙሕን ዓብይን ውህበት ሃቦ። ኣብ ልዕሊ ኩላ ኣውራጃ ባቢሎን ኣግዞ። ንዕሩኽቱ ድማ ናብ ዝለዓለ ናይ ምሕደራ ጽሕፈታት ኣሰጋገሮም። ብኸምዚ ስም ኣምላኽ እስራኤል ኣብ ምልእቲ እታ ሃገር ተኣወጀ። እንተኾነ ግን ንጉስ ናቡከደነፆር ንኣምላኽ ዝተኣመኑ ምእማን ብልቡ ፈሪሃ ኣምላኽ ደሪኽዎ ዘይኮነስ ተጽዕኖ ናይቲ ስውር ሕልሚ እዩ ዝነበረ። እዚ ተጽዕኖ መልሲ ምስ ረኸበ ግን ልቡ ካብ ኣምላኽ ክዘብል ጊዜ ኣይወሰደሉን። መዓልታት እናሓለፈ ምስ ከደ ኣብ ውሽጢ ናቡከደነፆር ገለ ነገር ክቕየር ጀመረ። እቲ ናይ መጀመርታ ኣድናቖት ቀስ እናበለ ጠፍአ እሞ ልቡ ንሓደ ሓደገኛ ሓሳብ ክፉት ኮነ። ብሓይሊ፣ ብሃብቲ፣ ብስልጣን እናዓበየ ብዝኾደ መጠን ትዕቢት ብሰላሕታ ኣብ ልቡ ተዘርአ። እቲ ብዳንኤል ዝተነግሮ ቃል ትንቢት ይዝክሮ ነበረ፣ ግን ትሕት ንኽብል ዘይኮነስ ከም ብድሆ ገይሩ ተርጎሞ። ብድሕሪኡ ካልኦት መንግሥታት ክትንስኡ ፈቓደኛ ኣይነበረን። ኣምላኽ ዝሓንጸጸሉ ደረት ክቕበል ፈቓደኛ ኣይነበረን። መንግሥቱ ንዘንቲ ዕለት ክትቅጽል ነይርዋ። ዕቤቱ ንምውሓስ ጥበበኛታት፣ ሊቃውንቲ፣ መሃንድሳትን ሰራሕቲ ብረትን ለይትን መዓልትን ጻዕሮም ወሰኹሉ። ኣብ ጎልጎልዱራ ሓደ ግዙፍ ምስሊ ተሃንጸ። 60 እመት ዝቑመቱ ካብ ርእሱ ክሳብ እግሩ ሙሉእ ብምሉእ ብወርቂ ዝተሰርሐ፣ ብሩር ወይ ነሓሲ ወይ ሓጺን ኣይነበረን። ካልእ ዘይብሉ ወርቂ ጥራይ፣ ባቢሎን ጥራይ፣ ንሱ ጥራይ። እቲ ምስሊ ንኽብሪ ንጉስ ባቢሎን ቆመ። ንናይ ኣምላኽ ትእዛዝን ንሰማያዊ ኣዋጃትን ከም ቅሉዕ ጸርፍን ንዕቀትን ኮይኑ ተንስአ። ኣብ ኩሉ እቲ ግዝኣት ተሪር ኣዋጅ ተቓልሐ። ድምፂ መለኸትን ኩሉ ዓይነት ሙዚቃን ምስ ሰማዕኩም ነቲ ንጉስ ናቡከደነፆር ዘቆሞ ምስሊ ኩሉ ፍጡር ይስገድ። መቕጻዕቱ ድማ ከቢድ ነበረ። ተፈጊሙ ዘይሰገደ ዘበለ ብሂወቱ ናብ ጉርሓዊ ክድርበይ ተወሰነ። ኣብታ ዝተመደበት መዓልቲ እቲ ጎልጎል ብዋሕዚ ሰባት መለአ። ገዛእቲ፣ ፈረድቲ፣ ሰበስልጣንን ናይ ኩሉ ቋንቋታትን ህዝብታትን ተኣከቡ። ሙዚቃ ተጀመረ። እቲ ህዝቢ ከም ሓደ ኣካል ተደፍአ። ኩሉ ብርኪ መሬት ተንከየ። ኩሉ ዜጋ ኣብ ቅድሚ እቲ ህይወት ዘይብሉ ምስሊ ወርቂ ተደፍአ፣ ሰገደ።
ሰለስተ ሰባት ግን ከይሰገዱ ደው ኢሎም ተረፉ። ሲድራቅ፣ ሚሳቅ፣ አብድኔጎ። እቲ ዘይምስጋዶም ዓብዪ ዓይንቲ ግለሰባት ከም ነውሪ ተገተረ። ሕንቁቓት ሰበ ስልጣን ከተቑሱ ናብ ቤት መንግስቲ ተጓዩ። ሓረቆት ንጉስ ከዓ ኣባርዑ። ዎ ንጉስ ተፈጊሙ ዘይሰገደ ዘበለ ናብ ሓዊ ክድርበይ ኣዚዝካ ኢኻ። ኮይኑ ግና ንኣማልኽትኻ ዘይሰገዱ ኣይሁድ ኣብ ማእከልና ኣለዉ። ሽዑ ናቡከደነፆር ጸውዖም። ገጹ ብሕርቃን ተጸዊጉ ነበረ። ሓንቲ ናይ መወዳእታ ዕድል ግን ሃቦም። ሕጂ እንተ ሰጊድኩም ጽቡቕ፣ እንተ ዘይሰጊድኩም ግን ናብ ሓዊ ክትድርበዩ ኢኹም። ካብ ኢደይ ከምልቐኩም ዝኽእል ኣምላኽከ መን እዩ? ምላሽ ናይቶም መንእስያት ግን ፍርሕን ውልውልን ዘይብሉ ጽኑዕ ነበረ። ዎ ንጉስ ንገዛር ርስና ክንከላኸል የድልየናን እዩ። ናብቲ ሓዊ እንተደርበኻና ኸዓ እቲ ነገልግሎ ኣምላኽ ካብኡ ኸድሕነና ይኽእል እዩ። ካብኡ እንተዘየውፃና እኳ ዎ ንጉስ ንኣማልኽትኻ ኾነ ነቲ ዘቐምካዮ ምስሊ ወርቂ ከምዘይ ንሰግድ ፍለጥ። ትዕቢት ንጉስ ብቁጥዓ ነተገ። እቲ እቶን ሓዊ 7 ዕጽፊ ክነድድ ትእዛዝ ተዋህበ። ነቶም መንእስያት ኣሲሮም ናብቲ እቶን ደርበይዎም። እቶም 3 ሰባት ናብቲ ሓዊ ወደቑ። እቲ ሓዊ ልዕሊ ዓቕን በርቲዑ ነበረ እሞ ነቶም ዝደርበይዎም ወተሃደራት ከይተረፈ ሃፈጽቱ ለቕሞጾም። ናቡከደነፆር ካብ ዝፋን ብድድ በለ። ኣዒንቱ ኣፍጢጡ ክርኢ ጀመረ። ድምፁ እናኣንቀጥቀጠ 3 ሰባት ዘይኮኑን ዓሲርና ዝደርበናዮም፣ እንሆ ግን 4 ሰባት ተፈቲሖም ኣብ ማእከል ሓዊ ክመላለሱ ርኢ ኣለኹ። ገለ ጉድኣቱ እኳ ኣይበጽሖም። እቲ ራብዓይ ድማ ወዲ ኣምላኽ ይመስል። ንጉስ ናብቲ ኣፍ እቶን ቀሪቡ ሲድራቅ፣ ሚሳቅን ዓብደኔጎን ኣገልገልቲ ትልኡል ኣምላኽ ውፅሞ ናብ ዝንዑ ኢሉ ጸውዖም። ብዘይ ጉድኣት ከዓ ወፁ። ክዳውንቶም ከም ዘለዎ ነበረ። ካብ ጸጉሩ ርእሶም ሓንቲ እኳ ኣይተቓጸለትን። ጨና ትኪ እኳ ኣይነበሮምን። ናቡከደነፆር ኣብ ቅድሚ ኩሉ ሰብ ከምዚ ክብል ኣወጀ። መልኣኹ ሰዲዱ ንገላኡ ዘድሓነ ኣምላኽ ሲድራቅ፣ ሚሳቅን ዓብደኔጎን ይባረኽ። ከምዚ ገይሩ ኸድሕን ዝኽእል ካሊእ ኣምላኽ ኮቶ የለን ብምባል ንኣምላኽ እስራኤል ኣፍልጦ ሃበ። ነቶም 3 ናብ ዝለዓለ ስልጣን ክሰጋገሩ እውን ትእዛዝ ሃበ። ልቢ እቲ ንጉስ ግን ኣብ መንጎ ክልተ ሓሳባት ተቐርቀረ። ገለ ፍርሒ ናይቲ ሓቀኛ ኣምላኽ በዚ፣ በቲ ኸኣ ትዕቢትን ኣንነትን ናይቲ ገና ዘይተገዝአ ሰብ ተንጠልጢሉ ብሓሳባት ይናወፅ ነበረ። ኣብ ነፍሱ ዘይርአን ዘየቋርፅን ውሽጣዊ ቃልሲ ክዓቢ ጀመረ። ኣብ ልቢ ናቡከደነፆር ክልተ ዝወዳደሩ ዝፋናት ነበሩ። እቲ ሓደ ካብ ወርቂ ኮይኑ ብሓይልን ብዓለማዊ ክብርን ዝተሰርሐ እዩ። እቲ ኻልኣይ ግን ካብቲ ዘይርአ ኮይኑ ካብኡ ዝያዳ ዝኸብድ ነበረ። እቲ ብዳንኤል ብጾቱ ዝሰምዖ ዝነበረ ቃል ሓቂ ምዃኑ ብውሽጡ ይርድኦ ነበረ። ንምቕባሉ ግን ቃልሲ ኮኖ። ሓደ ለይቲ ሰማይ ባቢሎን ብብርሃን ወርሕን ከዋኽብትን ርዝነት ወሲኹ እቲ ንጉስ ዳግማይ ሕልሚ ተኸስተሉ። እዚ ሕልሚ ግን ፍልይ ዝበለ ነበረ። ሓደ ግዙፍ ኦም ረአየ። ናብ መሬት ኣዕሚቑ ዝኣተወ ሰራውር ዘለዎ ኦም። ጉንዱ ኣዝዩ ዓብዪ ጨናፍሩ ከዓ ክሳብ ሰማይ ይበጽሕ ነበረ። ክሳብ ወሰን ምድሪ ከዓ ይርአ ነበረ። ፍሪኡ ንኹሉ ህዝቢ ይምግብ። ኣብ ጨናፍሩ ኣዕዋፍ እንስሳታትን ኩሉ ዓይነት ፍጥረትን ጽላል ይረኽቡ። ኩሎም ኣብ ትሕቲኡ የጽልሉ ነበሩ። ኩሎም ድማ ኣብኡ ይምርከሱ ነበሩ። ሰማያት ተኸፍተ። ሓደ ሰማያዊ መልኣኽ ብስልጣን ወረደ። ብድምፁ ዘለዓለማዊ ድንጋጌ ተቓልሐ። ነታ ኦም ቁረጽዋ፣ ጨናፍራ ጸልጽሉ፣ ቆጽላ ኣርግፉ፣ ፍሪኣ በትኑ። እተን እንስሳታት ካብ ትሕቲኣ፣ እተን ኣዕዋፍ ካብ ጨናፍራ ይህደማ። ነቲ ግዙፍ ኦም ፋስ ወደቖ። እቲ ኦም ድማ ዓነወ። እቲ ትእዛዝ ከዓ ቀጸለ። ነቲ ጉንዲ ምስ ሱራቱ ብሓጺንን ነሓስን ክእሰር ግደፍዎ። ሰብኣዊ ኣእምሮ ካብኡ ይወሰድ።
اتلعل امنغستات سبات كم زغز سع زفلت لبي اراويت يوهبو نغوس بحريرو تنسى لبو بفتنة حرمه اتحلمي ايتافن هياو كمون زفرح نبره ازراء تراي الكاز حلف زي مخانو نابوكادنصر تفليط ونبره حمرتو ناي فردي نبره غناتات نغوس زشاقل نبره دانيال بهصوص نابيت منغستي تصوع دانيال نتي زانتا بسقطا دحري مسمعو نتي حلمي كترغمو غصو تغيره سنبده غصون صملوه بيلشاصر نزي حلم زخت نغرني ايتفرا ترغمو انتاي كونيو بلا نغوس ويتاي زحلم زي نتوم صلوخا ترغمو دما نتوم صلاتخا يخون بلا دانيال كم حدا تحلاق سب زيكونه كم أقلقال اتلعل أملاح تبيعو تزارب اتوم نسخا تزعابخا نغسيخا الزيخا عبخان حيالكان عبيتكا كساب سماي بتحي عجيغن كاب سبك السقوقيخا يس أراويت برخا ختنبر كم بعراي سعاري كتبلعيخا دانيال بقوهي توحيتو كنسو دمتو أصنعو مزرابو كتسأله اتلعل منغستات سبات كم زغزء كساع تفلق شوعات زمانات كحلفيو ونغوس مخري تقبل عطيات كاب صدقي ابسها دما ندخاتات بممحار اوغدو منالباش سلام كان تتناوحي دحر 12 ورح صنيحو حدا رفدينا بوكادنصر ابنا حسب بيت منغستو يمالالس نبره تعبيد دما سرحا جمرت اب قدم عينو بابيلون بغرمان بصباقان اتدنا بورقن بسلطانين حيلين حبتيما نبرت نتا ختماريو بقرعاتن تعبيتن تملأ ازياس بحيلين بخبرين بيت المنغستي زحنصكوا عباي بابيلون دو يكونتن يلو بلبو تعبي إتيك كاب أفو كي وطأ دنسي كاب سماي تقاله او نغوس نبوكادنصر نكسنتكا خبخا توسيدالا أبتاهموت إتيا أأمرو أدفا نغوس نتسلالة تلقى كاب بيت منغستي رحيقو مس انسساتات سفره كم كبتي سعري بلع أكالاتو بتقل سماي تلقى صبرو رؤسو كم كنفنسري عبي أصفارو دما كم ناي عواف كونه اتحاد جيزة أب عالم زحية لسب زنبره كبرونا بحمد تغير أما فتسمتا اتنستبهلو شوعات زمانات لبنغوس تغير نابوكادنصر أعنتو ناف سماي العالي أأمرو تملسلو شعو تنبركخه بستسبر دمصو دما بلا نتلقول يمسكن الله نتنزل عالم زنبر يخبرون ودسون الله قزعتو زل عالماوي منغستو دما خاوللونا وللو تنبر نتم بتعبيت زملالسو تحت من تخبلو يواردو بخمزي نغوس ناب كورون سلطانون كملس قال أملاخ أبلعل كلهم زفانات مدري كم زملخون بحكي تردأن أمنا جيزة خده زخرتات حسسو سم نابوكادنصر كاب زفان بابيلون حجي ناب بيلشاصر ود خينو نبره نابوكادنصر نأملاخ سماي كفره أماسيو كوا أنت تمهره بيلشاصر جن تتصارر منجدي مرصه بتعبيتن بنعقتن بلاغص انجزه اتتمالين أب حقو متنقاتا زنبره نو ملاغصي كونه اوانو ليتي نيرو أبتم أداراشات موزيك أي قاله نبره ويني كمربا يفسس يقدح يسته نخلهم مسافنتن جنرالاتن سبسلطانن عبي دقس تدالوه ويزرازر أفتحتي ورقاوي فاناتات يسعى نبرا كهناتهم نطاقوتات يزمرو
ነበሩ እዚ ንጉስ እዚ ኣብ ጥቓ ፍርዲ ኮይኑ ንርእሱ የኽብር ነበረ ኣብ ማእከል እቲ ታሕጓስ ንጉስ ቤልሻፃር ድምፁ ኣልዓለ ጨካን ፍሽኽታን ገጹ መለኦ ሓደ ሓሳብ መጾ ኣብ ልዕሊ እቲ ቅዱስ ነገር ብዝነበሮ ሕዱር ጽልእ እምበር ድንገት ቅጅል ኢልዎስ ኣይኮነን ነቲ ካብ ቤት መቕደስ ኣምላኽ ዕብራውያን ካብ ኢየሩሳሌም ዝተወስደ ጽዋዓት ወርቅን ብሩርን ኣምጽእዎ ብኡ ድማ ንስተ በለ እቶም ንኣምላኽ እስራኤል ዝተቐደሱ ንዋያት ከም ምልክት ዓወት ቀረቡ እቶም ነቲ ቅዱስ ዘገልግሉ ዝነበሩ ንዋያት ኣብ ናይ ላግፂ ስነ ስርዓት ወዓሉ ቤልሻፅር ነቲ ጽዋዕ ኣብ ቅድሚ ኩሉ ዕድማ ኣልዒሉ ነቶም ናይ ወርቂ ብሩር ነሓስ ሓፂን ዕንጨይትን እምንን ኣማልኽቲ ወደሰ ነቶም ዘይርእዩ ዘይሰምዑ ዘይምልሱ ኣማልኽቲ እቲ ኣዳራሽ ብወኻዓኻዕ ተመልአ ጽዋዓት ተጋጨው ወይኒ ፈሰሰ ጸርፊ ናብ ጽምብል ተቐየረ ድሕሪኡ ከየላብወ እቲ ድምፂ ጠፍአ ሙዚቃ ደው በለ ኣየር ከበደ ዛሕሊ ዝመልኦ ፍጹም ስቕታ ነቲ ኣዳራሽ ወረሮ ኣብ ቅድሚ ኣዒንቲ ኩሉ ሰብ ኣካል ኮነ ገጽ ዘይብላ መስተንክር ይተራእየት ብርሃን ዘለዎም ልዕሊ ባህርያዊ ኣጻብዕ ኣብ መንደቕ እቲ ቤተ መንግስቲ ብሓዊ ቃላት ይጽሕፉ ነበሩ ሽዑ ንሽዑ ራዕዲ ወደቐ ሙዚቀኛታት መሳርሒታቶም ደረበዩ ጽዋዓት ናብ መሬት ወዲቖም ሽዋሕዋሕ በሉ ገጽ ቤልሻፃር ጸምለወ ኣእጋሩ ራዕራዕ በሉ እቲ ዘላግጥ ዝነበረ ንጉስ ብራዕዲ ተዋሕጠ በለ ድማ ነቶም ጠንቆልቲ ጸውዑ ነዚ ጽሑፍ እዚ ዝተርጎመ ሰብ ቀይሕ ሓሪ ክለብስ ድሪ ወርቅውን ክግበረሉ እዩ ኣብታ መንግስቲ ድማ ሳልሳይ ክኸውን እዩ ነቲ ምስጢር ግን ዝፈትሖ ኣይተረኽበን ስቕታ ብራዕዲ ተመሊሱ መጸ እታ ንግስቲ ኣደ ናብቲ ኣዳራሽ ኣትወት ድምፃ ድማ ነቲ ኣገርግር ብስልጣን ሰንጥቆ ኦ ንጉስ ኣይትጨነቕ ኣብ መንጎና መንፈስ ቅዱሳን ኣማልኽቲ ዘለዎ ሰብ ኣሎ ንሱ ብዘመን ኣብ ሓጓኻ ናቡካድነፃር ሕልምታትን ምስጢራትን ይገልጽ ነበረ ስሙ ዳንኤል እዩ በለት ዳንኤል ተጸዊዑ መጸ ሕጂ ሸምጊሉ ጸጉሩ ርእሱ ሸይቡ ነበረ ዓይንቱ ግን ጽኑዓት ነበራ ነቲ ኩነታት ተዓዘቦ ነቶም ዝረኸሱ ጽዋዓትን ነቲ ዝፈሰሰ ወይኒ እቶም ኣብ መንደቕ ዝተጻሕፉ ቃላት ንጉስ ቤልሻፃር ብኸንቱ መብጽዓታት ክጥብሮ ፈተነ ነዚ ቃላት እዚ እንተተርጉምካለይ ቀይሕ ሓሪ ክትለብስ ወርቂ ክወሃበካ ኣብ ጎነይ ድማ ክትገዝእ ኢኻ ዳንኤል ከይተዋላወለ መለሰ በለው ውህበትካ ንዓኻ ይኹን ዓስብኻ ድማ ንኻልእ ሃቦ ኦ ንጉስ እንተ ነቲ ጽሑፍ ግን ከንብበልካ ትርጓሜኡ ድማ ክነግረካ እየ ድሕሪኡ ዳንኤል ከም ሓደ ግዙእ ዘይኮነ ከም ልኡኽ እቲ ልዑል ተዛረበ እቲ ልዑል ኣምላኽ ንናቡከደነፆር ሓይሊ ክብሪ ግርማን ሃቦ ምስ ተዓበየ ግን ተዋረደ ንስኻ ቤልሻፅር ነዚ ኩሉ ትፈልጥ ነርካ እንተኾነ ግን ንርእስኻ የዋረድካ ኣብ ልዕሊ ጐይታ ሰማይ ደኣ ተዓባኻ ንዋያት ቤት መቕደስ ናብዚ ድግስ ኣምጻእካዮም ነቶም ዘይርእዩን ዘይሰምዑን ኣማልኽቲ ወደስካ ንትንፋስካ ብኢዱ ዝሓዘ ኣምላኽ ግን ኣየኽበርካን እቲ መልእኽቲ እዚ እዩ መኔ ኣምላኽ መዓልታት መንግሥትኻ ተሚኑ ወዲእዎ ኣሎ ተቄል ኣብ ሚዛን ተመዚንካ እሞ ቀሊልካ ተረኺብካ ኦፋርሲን መንግሥትኻ ፈሪሳ ንሜዶንን ፋርስን ተዋሂባ ኣላ እቲ ፍርዲ ከም ሞደሻ ወደቐ ኣብቲ ክፍሊ ራዕዲ ሰፈነ ቤልሻፅር ሰንቢዱ እኳ እንተነበረ ቃሉ ሓልዩ ንዳንኤል ዝግባእ ክብሪ ክወሃቦ ትእዛዝ ኣመሓላለፈ ዳንኤል ቀይሕ ሓሪ ተኸድነ ወርቂ ድማ ኣብ ክሳዱ ተገብረሉ ሳልሳይ ገዛኢ እታ መንግስቲ ኮይኑ ድማ ተኣወጀ ናይ ንስሓ ጊዜ ግንድሮ ሓሊፉ ነበረ በታ ለይቲ እቲኣ ንጉስ ሰኺሩ ደቂሱ ኸሎ እታ ከተማ ድማ ብትዕቢት ተዋሒጣ ኸላ
ጸላኢ ድሮ ኣብ ውሽጢ መናድቕ ቀጽሪ እታ ከተማ ኣትዩ ነበረ። እቲ መናድቕ ቀጽሪ እታ ከተማ ብዘይ ዝኾነ ተቃውሞ ተታሕዘ። ቤልሻጽር ተቐትለ፣ ባቢሎን ድማ ወደቐት። እታ ንሰማይ ዝተጻረረት መንግስቲ ንኻልእ መንግስቲ ንግዝኣትን ሜዶንን ፋርስን ተዋህበት። ብዕድመ ዝደፍአ ዳንኤል ብምውዳቕ መንግስቲ ቤልሻጽር ከይተለከመ ዳግማ ይደሓነ። ብዙሓት መንግስታት ከም ዝሓልፍ ጽላሎት ይትንስኡን ይጠፍኡን፣ ንሱ ግን ይቕጽል ነበረ። ስሙ ኣብ መንግስታት ይጸንዕ፣ ተኣማንነቱ ኣይበልን፣ ጥበቡ ድማ እናሓደረ ይውስኽ ነበረ። ኣብ ትሕቲ እዚ ሓድሽ መንግስቲ ናይ ሜዶንን ፋርስን ተመዚዙ ኣገልግሎቱ ቐጸለ። ዳርዮስ ሜዶናዊ ዝፋን ስልጣን ተቋጻጺሩ ነበረ። ዘይከምቶም ቅድሚኡ ዝነበሩ ነገስታት ነቲ ኣብ ዳንኤል ዝነበረ ሳሕቲ ዝርከብ ፍጹም ቅንዕናን እሙንነትን ብቕጽበት ከለልዮ ከኣለ። እቲ ግዝኣት ኣብ 120 ኣውራጃታት ተኸፍለ። ነፍሲ ወከፎም ድማ ብመሳፍንቲ ይመሓደሩ ነበሩ። ስርዓትን ፍትሕን ንምሕላው ድማ ዳርዮስ 3 ኣመሓደርቲ ኣብ ልዕሊኦም ሾመ። ዳንኤል ሓደ ካብቶም ዝተመርጹ ነበረ። ንኹሎም ክበልጾም ድማ ግዜ ኣይወሰደሉን። ምሕደርኡ ፍትሓዊ ነበረ። ውሳኔታቱ ጽኑዓት ነበሩ። ተኣማንነቱ ውሑስ ነበረ። ዳርዮስ ድማ ኣብ ልዕሊ ኩሉ መንግስቲ ክሾሞ ሓሰበ። ሽዑ እቲ ቅንኢ ክቃላቐል ዝጀመረ ሓደገኛን መርዛምን ከምቲ ኾርባ ምድሪ ሰላሕ ኢሉ ኣብ ልዕሊ እኩያት ሰባት ተዘርአ። ንዳንኤል ዝቖንኡሉ ሰበስልጣን ተሻርኡ። ዕላምኦም ንምሕራም ህይወት ዳንኤል ክምርምሩ ተግባራቱ ተዓዘቡ። ጉድለት ደለዩ፣ ዋላ ሓንቲ ግን ኣይረኸቡን። ብልሽውና ዘይሕሰብ ሸለልትነት ፍጹም ሕቡእ ኣበር ሰኣንሉ። ኣብ መወዳእቱ ናብቲ እንኮ መደምደምታ በጽሑ። ብሕጊ ኣምላኹ እንተዘይኮይኑ ኣብዚ ዳንኤል ዝገለ ጉድለት እኳ ክንረክብ ኣይንኽእልን ኢና በሉ። ውዲት ብጥንቃቐ ተኣልመ። ብጥዑም ቃላትን ብስልታዊ ውዳሰ ናብ ንጉስ ቀረቡ። ንትዕቢት ንጉስ ዘላዕል ኣዋጅ ኣቕረቡ። ዎ ንጉስ፣ ብዘይካ ናባኻ ን30 መዓልቲ ናብ ዝኾነ ኣምላኽ ወይ ሰብ ዝጽሊ ዘበለ ናብ ጉድጓዳ ናብሲ ይደርበ ብምባል ሓደገኛ ትልሚ ዘርኡ። ዳርዮስ ብዘረባ ጥባሮኦም ተታሊሉ ንዳንኤል ነቲ ዝያዳ ዝኣምኖ ሰብ የራኻኽበሉ ከም ዘሎ ከይተረድኦ ነቲ ሕጊ ፈረመሉ። ዳንኤል ብዛዕባ እቲ ሓድሽ ኣዋጅ ሰምዐ። ካብቲ ናይ ወትሩ ተግባሩ ግን ክቕይር መደብ ኣይነበሮን። እምነቱ ኣብ ዋጋ ዕዳጋ ተኣቱ ኣይነበረትን። ከምቲ ካብ ንእስነቱ ጀሚሩ ዝገብሮ ዝነበረ ኣብ መዓልቲ 3 ግዜ ኣብ ክፍሉ ኮይኑ ይንብርካኽ። መሳኹቲ ናብ ኢየሩሳሌም ከፊቱ ነታ ዝዓነወት ናይ ኣቦታቱ ከተማ እናዘከረ ጸለየ ድማ። ጸላእቲ ብስውር ሰሊሎም ናብ ንጉስ ቀረቡ። እቲ ካብ ምሩኻት ይሁዳ ዝኾነ ዳንኤል ንትእዛዝካ ኣይሓለዎን፣ ኣብ መዓልቲ 3 ግዜ ይጽልሎ ኢሎም ናብ ንጉስ ከሰሱ። ዳርዮስ ገጹ ጸምለወ። እቲ ክሲ ልክዕ ነበረ። ንዳንኤል መዋጽኦ ክረኽበሉ ብዙሕ ጻዕረ። ዝሓሰበ ተሓሰበ፣ ግን ሕጊ ሜዶንን ፋርስን ዝልወጥ ኣይነበረን። ከሰስቲ ዳንኤል እውን ኣጽኒዖም ተመጎቱ። ፀሓይ ኣብ ምዕራባ ንጉስ ውሳኔ ክህብ ተገደደ። ንዳንኤል ድማ ኣብ ጉድጓድ ኣናብስ ደርበይዎ። ኣብቲ ጉድጓድ እብኒ ከይተገብረሉ ከሎ ዳርዮስ ቀሪቡ እቲ ወትሩ እተገልግሎ ኣምላኽካ የድሕንካ በሎ። ኣፍ ደገ እቲ ጉድጓድ ብእምኒ ተረገጠ። ማሕተም ንጉስ ድማ ተነብረሉ። እታ ለይቲ ትወግሕ ትመስል ኣይነበረትን። ንጉስ ካብ መግቢ ተሓረመ። ክድቅስ እውን ኣይከኣለን። ንኽዘናጋዕ ሙዚቃ ኣምጽኡሉ። ንጉስ ግን ሰላም ክረክብ ኣይከኣለን። ገና ምድሪ ከይወግሐ ብጊሓቱ ዳርዮስ ናብቲ ጉድጓድ ጐየየ። ድምፁ ብተስፋን ፍርሕን ዳንኤል ኣገልጋሊ እቲ ሕያው ኣምላኽ እቲ ተምልኾ ኣምላኽካ ካብ ኣናብስ ከሕነካ ዶ ኽኢሉ መልሲ ክረክብ ኣይተጸበየን። ህድእ ዝበለ ድምፂ
ካብቲ መዓሙ ምላሽ ሃበ ንጉስ ንዘለዓለም ሕያውኩን ኣምላኸይ መልኣኹ ሰዲዱ ኣፋናብስ ዓፀዎ ጉድኣት ከብፅሑለይ ኣይተኻእሎምን ኣብ ቅድሚኡ ንጹህ ኮይነ ተረኺበ እሞ ኣብ ቅድሜኻ እውን በደል ኣይገበርኩ ንጉስ ብሓጎስ ተፈንጨሐ ዳንኤል ካብቲ ጉድጓድ ብዘይ ዝኾነ ጉድኣት ወፀ ሽዑ ንሽዑ ዳርዮስ ነቶም ከሰስቲ ስልጣኖምን ማዕርጋቶምን ከይዓጠጦ ናብቲ ጉድጓድ ኣናብስ ክድርበዩ ኣዘዘ ገና መሬት ከይዓለዉ ከለዉ እቶም ኣናብስ ብሕሱም ሰላሊዖም በልዕዎም እዚ ፍጻሜ ንልዑልነት ኣምላኽ ዳንኤል ዘንጸባርቕ ኮነ ንጉስ ናብ ኩሎም ህዝብታትን ቋንቋታትን ዝለኣኽ ሓድሽ ኣዋጅ ኣውፅአ ኣምላኽ ዳንኤል ይፈራሕ ንሱ እቲ ንዘለዓለም ዝነብር ሕያው ኣምላኽ እዩ መንግስቱ ኣይትጠፍእን ግዝኣቱ ድማ መፈጸምታ የብላን እምነት ዳንኤል ካብ ቀድሙ ንላዕሊ በርሀ ካልኣይቲ ክፋል ታሪኽ ነቢ ዳንኤል ኣብ ቀረባ እዋን ክትቀርብ ስለ ዝኾነት ሳብስክራይብ ምግባር ተኸታተሉ ዝኾነ ርእቶ ወይ ሕቶም ዝህልወኩም ኣብ ኮሜንት ክትጽሕፉልና ብኽብሪ ንዕድም ሳብስክራይብ ከምኡን ላይክ ምግባር ነዛ ቻነል ከተተባብዑ ነዘኻኽር